The USS Lincoln aircraft carrier and its crew, 5,000 sailors, headed home after a 9-month deployment in the Middle East. As the White House says, the Iran conflict will now focus on maximum economic pressure. Fox News chief foreign correspondent Trey Yanks joins us from Tel Aviv with the very latest. Hello, Trey. Yeah, hey, Shannon, good morning. The conflict between the United States and Iran has largely shifted to economic warfare as the Trump administration looks to put new pressure on the regime in Tehran. U.S. Treasury Secretary Scott Bessent on Monday is expected to provide new details on a fresh sanctions package against Iran. This does come amid the ongoing U.S. naval blockade and rapidly rising inflation inside of Iran, with Iranian officials warning other countries against participating. With the very latest. Hello, Trey. Maximum. سلام تخطات نايس channel كما تخونوا تبوك تكونوا ناي وتر تمنيتنا بحقناني لومونكم وتروا قداسن وانا وانت حسوتات حزنا لكم مزينا لنا تام بودات امسانا صنعوا لايكنا قبركم دما جوين قبروا لو ما عرفت كم تسمعوا زلهم امريكا نقولوا عينة وقع قريفة ابتنا كتبها وتسقطي اتبكيرا خمزة لا يوم زنو قرزلو اتا ني تميتين قلن تميتين حمسة لا تميتين حمسة معالتا بحر قيروم عقلهم سويهم زنبرو بحرنيات هدمان عاتاتهم موتيوم كال أبكدني تشاينا نقرقر سديدهم زنبرو مركب أمتيوم ايركرافت كارير أبتكباب تطوابيلهم كم زلو ينقرونا لو بتخالب أمريكا دما لو مون انتخونه زعبي قدا أناونس كتقبر مخانا يزنقر زلو كبيت قداتات أبع الإيران بمتاون إيران بغطبا كتر مساء كتحسب مخانا يزنقر زلو سوت أمريكا تحسبيو تم إيرانويان زحسبو خنتاي كون خون نسوون كن رينا بحفشا زي زلو كنتات بكل وجن إيران بقديا أعمان كترن حيلا كترن جميرا لا انتا عام تريفوا خمزلو انتاي كم زلوا ترلا كعب حليفون فلوسو قمت كوز دهم زغلو زقل حبريتاون كبكمي بحفشا أمريكا أبزوان زي بقطبات راينا إيران كانوا تغازلنا سبيشال دما تيناي تريجري سكرتير زلو سكات بست زلو ونزي بلون حيزو ني إيران بقطبة نمفنجارة بس كلهم هجرات تحقاقيزو كل زكالو خجبر كم زخونن توسخي عبي قداتات أبزا 3-4 شومن تون أناوس قبرو مخانو ميزن الجرزلو انتايو كوناو خمي كما يكسرح بحجي كره حفشا أزز قبرو زلو نيران أي قد آنيو أي تقبا أي هاسيانيو قلبلت بالسب يلن تلو غير غاي قاقلو هاسيان إيران بزمن قد زقن إيران كتود أي تخلنيا كلاتهم كيلاتاتنا أمريكا زسمامو على حقي بزز قبرو زلو سي إيران رجيم تشنجخ قبرو يقلز قبر تحسم تلو سخو قطل كقات ما يكلني بلو كالاي زي هذا قصنا يكوينات كمخانو متن إيرانويان انت عينت قبر ملسكبو مخانو ما يفلتني ስለዚህ ኢራናውያን ስቁ ኢሎም ነዚ ዝወረዶም ክፅመምዎ ድዮም ክፍትኑ ወይስ ነቲ ኩናት ብእሱ ዘይፅበዮ ዘሎ መንገዲ ከስሕዎን ሓደጋ ክወርድዎን ይኽእሉ ብዙሕ ግምታት ዝወሃቦ ዘሎ ኣርእስቲ እዩ መብዛሕትኦም ኪላታት ዝብልዎ ሓንቲ ከይገበሩ ኢዶም ኣጣሚሮም ስቁ ኢሎም ክጥምቱና እዮም ዝብል ርእቶ ውሑድ እዩ ዘሎ ብናይ መንገዲ ኢራን ሪስፖንድ ክትገብር እያ ግን ክሳብ ሕጂ ንፁር ኣይኮነን ዘሎ እዚ ካልእ እቲ ዝገብሮ ዘሎ ዶናልድ ትራምፕ ኣብዚ እዋን እዚ ንሰራዊት ኢራን ወይ ከዓ ወታደራዊ ዓቕሚ ኢራን ንምውዳቕ ዘይኮነ ንህዝቢ ኢራን ንምንብርካኽ ከም ዝኾነ ብሩህ ኮይኑ ኣሎ ማለት እዩ ድሕሪ ብቁጠባ ዝኾነ ዝበልዕዎን ዝሰትይዎን ዘይትእቱ ኮንካ ደን ዕላማ ናትካ ግድን ነቲ ወታደራዊ ዓቕሚ ጥራይ ዘይኮነስ ነቲ ህዝቢ እውን ሓዊስካ ክትሃርሞ ስለትደሊ ዘለካ ኢንፋክት ሓዊስካ ዘይኮነስ ብቐጥታ ነቲ ህዝቢ ዲሞራላይዝ ክትገብሮ ተስፋ ከተቑርፆ منابرو كتبلاش ولا بو غير كون موتن سقاين كتأتول خم دل لها ردو يتي مغنياتو تسقبر زلو نهزب تارجز قبر مخاني إيران بمن قد تحدشنا الناشنال سكيورتي حلافنا تازلو warning other countries against participating. If Trump decides to take further action, our retaliation will be seismic. First, we'll tell all neighboring countries and countries around the world not to join the United States in this economic war. Any country that takes part in imposing economic restrictions on us will be regarded as enemy. The New York Post reports that maritime traffic through the Strait of Hormuz is up 400% over the last 2 weeks as the Iran Supreme National Security Counselor ወይ ካውንስል ሄድ ዘሎ እዩ محسن ረዛይ ይበሃል ማለት እዩ እንታይ ዝብል ዘሎ መጀመርያ እቲ ዶናልድ ትራምፕ ዝገብሮ ዘሎ ነገር
ኢራን ብዝምልክታ መንገዲ ክትምልሰሉ ምዃና ይነግር ካልእ ዝኾነት ሃገር ኣብ ጎኒ ዶናልድ ትራምፕን ኣሜሪካን ኮይና ንኢራን ክትሓፅርን ክትሓስን ትብገስ እንተላ ከም ፀላኢት ሃገር ኢና ንሪኣ ንፀላይ ሃገር ድማ ውግእ እንተለካ እንታይ ካ ትገብሮ ወል ንፀላይ ሃገር ትዋግኦ ኢኻ ማለት እዩ ስለዚ ምናልባት ኣብቲ ዘረባቲ ኢማራት ኣብታ ዝብልዋ ዘለዉ ረቋሒ ተቐሚጣ ከም ዘላ ፍሉጥ እዩ ድሕሪ ኢማራት ኩሉ ነገር ኩሉ ቁጠባዊ ነገር ክትዓፅኦም ፈቲና ምስ ኣሜሪካ ኮይና ደን ኤነሚ ስቴት ክትበሃል እያ ኤነሚ ስቴት ማለት ድማ ዝኾነ ወታደራዊ ምንቅስቃስ ክገብሩ ከለዉ ንኣብኡ እዩ ዘተኩር ማለት እዩ ስለዚ ክሊር ዝኾነ መጠንቀቕታ ይህብለው ንዝኾነ ይኹን ሃገር ክፃወሩ ከም ዘይኮኑን ንኣሜሪካ ተኸቲሉ ኣብ ልዕልና ናይ ህላዊ ፈተና ንዝገብር ልክዕ ምስቲ ንኣሜሪካ ንገብሮ ዘለና መኸተ ከምኡ ጌርና ከምክቶ ምዃንና ማለት እዩ እንዳ ካልእ ኣርእስቲ ዝብልዎ ዘለዉ ድማ ኣብዚ ኣሜሪካ ንኢራን ኣሽክዕናያሲ ብዙሕ መራኽብ ነውፅእ ኣለና ይብሉ ኣለዉ ጌን there is a lot of theories ኣብዚ ጉዳይ ዝወፅእ ዘሎ እዚ መራኽብ የውፅኡ ኣለዉ ዘይኮነስ ኣሜሪካ ናይ ብሓቂ ኣታሊላ ኣሽኪዓ ነዚ ዘሎ ኩነታት ክትቅይሮ ትደሊ ከም ዘላ እዩ ዝንገር ንምንታይ ከምኡ ትደልላ ንዝብል ድማ ወል እንድሕር ከምኡ ገይሮም ኣብ ቁጠባ ናይ ኣሜሪካ እውን ከቢድ ዝኾነ ስምብራት ክመፅኦም ከም ዝኽእል ተረዲቦም ኣሎ so they're really trying to እቲ ነዳዲ ብዝተኻለ መንገዲ ዋጋ ናቱ ታሕቲ ክወርድ ክኽእል ኣለዎ ምክንያቱ ዋጋ ናይ ነዳዲ ምውሳኽ ንብዙሓት ፓርትነራት ናይ ኣሜሪካ ኣብ ከቢድ ሓደጋ ይትይዎም ኣሎ for example ኣብነት ክንህብ ጃፓን ኣብ ዝቐረባ መዓልትታት ኣብ ዝሓለፈ ክሳብ 25 ቢልዮን ዶላር ዝኸውን ናይ ኣሜሪካ ትሬጀሪ ወይ ከም ቦንድ ናይ ኣሜሪካ ገዚኣቶ ዝነበረት ክሸጦ ከም ዝተገደደት እዩ ስለምንታይ ሸጣቶ ምክንያቱ ገንዘብ ስለ ዘድልያ እቲ ገንዘብ ንምንታይ የድልያ ካሽ ወሲዳ ነዳዲ ክትገዝኣሉ ስለ ትደሊ ስለዚ ዝኾነ ኢንቨስትመንት ሒዝካ ዝነበርካ ሸጥካ ካሽ ወሲድካ እንታይ ትገብር ብነብቲ ካልእ ነዳዲ ኢኻ ድዩ ወላ ጋዝካ ትኸይድ ማለት እዩ እዚ ኣርእስቲ እዚ እንታይ ይፈጥር ማለት እዩ ጃፓን ሓደ ካብቶም ዝዓበየ ናይ ኣሜሪካ ትሬጀሪ ወይ ከዓ ናይ ኣሜሪካ ቦንድ ገዚኡ ዘሎ እዩ ናይ ኣሜሪካ ቦንድ ጃፓን ክሸጦ ተጀሚሩ ዋጋ ናይ ቦንድ እናጎደለ ናይ ኣሜሪካ ቦንድ እናጎደለ ይክኸይድ እዚ ማለት እንታይ ማለት እዩ ቦንድ ናይ ኣሜሪካ ኩሉ ሰብ ክሸጦ ክደሊ ገዛኢ ድማ የለን ማለት እዩ እዚ ማለት ንኣሜሪካ ነቲ ናይ ድራግ ኣዲክት ዝኾነ መንግስቲ ኣሜሪካ ናይ ዕዳ ወልፊ ዘለዎ ኣዲክትድ ዝኾነ መንግስቲ ዘለቅሖ እንተዘይረኺቡ ሕማቕ ኣወዳድቃ ይጎድቕ ስለዚ እቲ ኣወዳድቃ እቲ ዘለቅሖ ይረክብን ጥራይ ክንብል ቁርብ ትክክለኛ ቃል ኣይኮነትን ዘለቅሖ ኣይክስእኒ ግን እንድሕር ብዙሓት ሰባት ከም ሓደገኛ ኣብ ሓደጋ ዘሎ ቁጠባ ገይሮም ሪኦ እሞ እቲ ንዓታቶም ዝሓትዎም ኢንትረስት ሬት ላዕሊ እዩ ንኣሜሪካ ድማ ተቐንዲ ዝሕመማስ እዩ ኢንትረስት ሬት ንዓበየ እንድሕር ከይዱ መንግስቲ ኣሜሪካ ነቲ ዘለዎ ዕዳታት ወለድ ናቱ ንክኸፍል ኣዝዩ ክፅገም እዩ which is actually more disaster ንመንግስቲ ኣሜሪካ ስለዚ ነዚ ነገር ንምሽፋን ዋጋ ናይ ነዳዲ ብዝተኻለ መንገዲ ንታሕቲ ክትገብሮ ኣለካ ምክንያቱ ሃገራት ቦንድ ትሬጀሪ ናተን ቦንድ ናተን ናይ ኣሜሪካ ሸይጠን ገንዘብ ወሲደን ነዳዲ ንክገብራ ወይ ካልእ መንገድታት ንክገብራ ክግደዳ ስለዝኽእላ ድጎማታት ክትገብረለን ኣለካ ቤል ኣውት ክትገብረን ኣለካ ካልእ ኩሉ ሓገዛት ክትገብረለን ኣለካ ካብ ዶላር ንኸይሃድሙ ነቲ ቦንድ ናይ ኣሜሪካ ድማ ንኸይሸጡ ንሪኦ ዘለና ንሰምዖ ዘለናን ብብዙሕ መንገዲ ዝተፈላለዩ ትርጉም ክወሃቦ ዝኽእል እዩ ዶናልድ ትራምፕ ብግዲኡ ኩሉ ነገር ይገብር ከም ዘሎ እዩ ዝንገር እስኪ ናብቶም ብሉምበርግ ንኸይድ that has been heavily sanctioned, is heavily sanctioned, has been for such a long period of time here. Yes, there's the tease of more announcements to come, but as you think this through, what more is there that the U.S. could do at this point in time to kind of tighten the economic vice on Iran? እንታይ ኢሎም እዮም ዝሓትዋ ዘለዉ የስ ከቢድ እገዳ ኣብ ልዕሊ ኢራን ይገብሩ ኣለዉ ቀሊል ክኸውን ኣይኮነን እቲ ኩነታት ግን እንታይ እቲ ኤንድ ጎል ማለት እቲ እገዳሲ ንኢራን ከማስከ እገዳ ዘይገበርካ ኣላ ነዊሕ እዋን እገዳ ዝተገይሩላ እዩ ስለዚ ከመይ እንታይ ካውንት ኔክስት ማለት እዩ ብኸመይ መንገዲ እቲ ክስገር ዝኽእል እዚ እገዳ እንታይ ገብራ ይኽእል ንኢራንሲ ናይ ብሓቂ ክውድቃ ይኽእል ዶ እዩ You know, David, that's an excellent question. And there are things that they can do, and we'll hear from Besson tomorrow about what those are. But each one of them pulls another thread that could undo it or make it worse for the United States. I mean, as you said, Iran has been under crushing sanctions for more than 40 years since the revolution. And they have, and Trump was right, sort of, in describing their economic conditions, but
big surprise, overstated it a bit. It is not 350% inflation, but it is around 80% inflation. There are 2,200 sanctions on them. I mean, they're isolated on the world. I mean, it's not a great situation for them. So what else can Trump do? He can go after their major trading partners. The only trouble with that is their major trading partner is China, who is has no problem retaliating on the United States in terms of tariffs or other economic pressure, export controls, because the U.S. buys so much from China, and China buys 90% of Iran's oil. So that's who you. So, دايم زول زلو أما حجي انتهايم زول زلو مجمريا الجداب لإيران حد شيء يكون إن عسرتات نأسرتات عمل قصة كبيت الجداب لليوم وريد له البزي بلو الجدا كل عينت حماق الجدا وريدهم نتقول طبعاتهم لما عبي زغبابي ويكا إنفليشن فتيرو له سب 8% زبط صحيبلو بعد دونالد ترامب سب 300 نابل زقان نوزل ويلا سلازي وات جدانا أمريكا كبيت زغنا وريدهم الله بزح بدهوتاتهم فتيرو له مالله جن كاو سجير كانت هاخد كبرت خالي مين حدش الجداس انتهى توسق تخلي اتزعبي الجدا خجبر زخل تبلا لا حنت نطبط رايا إيران اتزعبي طرف نقدناتا تا أمريكا بزح كتقدو زي كالت مس تشاينا زلوا نقدي سلازي مس تشاينا زلوا نقدي ني تشاينا كتقدي خمالت دي معناها تشاينا مس إيران سلات نقزلا ني تشاينا كتقدي خمالت دي لا if you do so China they have no problem to hit you back China تمليسا ጽቡቅ ገራ ከተላደደካ ጸጋም ዘሎ ሃገር ኣይኮነትን ስለዚ ንኢራን ከተንበርክክ ክትብል ናይ ቁጠባዊ ኩናት ምስ ቻይና ክጅምር ፍቃደኛ ዲኻ ኣቕመለካ ዶ ድልውነት ኣለካ ዶ ይትሕቶ ምክንያቱ ቻይና ኣብዚ ሕጂ ዘላቶ ደረጃ ኣሜሪካ ዝኾነ እንተገራታ ልክዕ ከማይ ተማልስ ኣላ ንኣሜሪካ ድማ ዝያዳ ዘሕምማ መብዛሕቲ ግዜ እንጂ ከምዚ ደረጃ እንድሕር ኮይኑ እንታይ እዮም ክገብሩ ዝኽእሉ ግን ዱር ርሕቀት ክኸዱ ይኽእሉ ዳይክእሉን ብሕጂና ክንሪያ ትብል ዘላ ስለዚ at the end of the day ምስ ቻይና ዘለዎም ዝምድና ናብ ቻይና ዝገብርዎ ስጉምቲ እንታይ ክመስል ከም ዝኽእል ንሱ እቲ ወሳኒ ትእገራት ወግልል ዝበሃል ዘሎ ብዓብዪ ክሰርሕ እንድሕር ኮይኑ ምስ ቻይና ዘሎ ንግዲ ክኸላልፎ ክኽእሉ ኣለዎ ወይ ገለ ንቻይና ጠጠው ከብልዋ ክኽእሉ ኣለዎ ካብ ወፃኢ ግን ተኻሊ ዝገብርዎ ኩሉ ዘይገበርዎ ሓድሽ ነገር የለን ምናልባት ሽማዊ ንገብር ኣለና ንምባል ክገብርዎ ዝኽእሉ እምበር እቲ ዝዓበየ ኣሜሪካ ክትንክፎ ዘይትኽእል ዘላ ገዳ እቲ ኢራን ምስ ቻይና ዘለዋ ዝምድና እዩ ነዚ ክትበትኮ እንድሕር ፈቲና ድፍረት ደፊራ ነዚ መንገዲ እዚ ክትከዶ እንተጀሚራ ምናልባት ትርጉም ክህልዎ ይኽእል ይኸውን ግን ብጥርሑ ከዓ ከጋጥም ዝኽእል ኣይኮነን ትብል ኣላ ግብረ መልስስ ክህልዎ ዝኽእል ኩነታት እዩ ናው ኣሜሪካ ንኢራን ከነንበርክኽ ኢና ይብሉ ኣለዉ ንኢራን ብወታደራዊ ዓቕሚ ኣብዚ ስምዕዎ ዶናልድ ትራምፕ ዝብል when a country doesn't have any longer a navy, an air force, radar, technical equipment, manufacturing, their leaders are gone, their second set of leaders are gone, parts of their third set of the leaders are gone. In fact, it's actually one of my biggest problems. I don't know who the hell to deal with. It's a problem. So, ni had hagar kullu musaddaqam kaya تقبرنا نجرون يبلاني زول زلو so حيل عيارات داخلنا يو حيل بحرات داخلنا يو رادارات داخلنا يو أصغرات داخلنا يو ناي فابريكات داخلنا ما راح تقتلنا يوم سلازسي ولا حنت يبلان كوتا عدس إلى إدام هبي أبي عزلامبر ولا حنت زلوا يبلان سلازي تقبروا يبلو من ولا زبلوون أغمي يبلو من نبلي تفكر دلو نتازر بانات خي ودد ما نسمع زلنا خابز خنا نسمعكم مخنيات كلها تعايزنا خنريو استري وزن لهم تايزي راحتي حدش وتهدروا حلافنا إيران زلو أصوارات نعطينا زورة خلو النار أي خلو ينان رزالنا مالتيو أبز سمعوا من جي تاي كم زلو زتري وزن لهم رايو هيجي country was لهم I mean this is a very clear indication that Iran زيرو يا زلا صواري بلان حيل بحرية بلان جن أفريقيا بلان قالنا بلاد دونالد ترامب نفسه كده عازف تنزله زي حركاتي وتدرع عموم زري وزلوا يوم and it looks like فتيمو زي تتنكفن أمريكا زي رأي توني تمثل and I mean أب كميز بلد درجة كم زلوا ناخد قمة كبيرة مثلا نابزي
كم زتريو زلهم قلقل نريو زلنا دروناتن أصواراتن قد محجون زي ترعي يتمثل you know sometimes حدا جزي بزعبا إيران كتحسب كلغا زهاجر زياسي تقلالا جيجاس اللي أب عالم بجيجاس اللي ترز نبرت هاجر مخانا an average سب normal سب سيب زعبا إيران تخكلن يسألي نبرون أبزوان زي كم إيران ني زعبي بدهونا يزبنا قتيمو زبر عني هاجر يلن التمستير دما يتطبق يعبى ينقاس يحيل ناتكا genuine كابوش تخاك تفريط خلو تهدرا من تلك that's all you need. And alongside that the Ministry of Defense have demonstrated a very Our dear colleagues at the Ministry of Defense have demonstrated a very important job here. When one enters this place, one sees nothing but hard work and effort, and alongside that, a passion for progress. زونتا يوم زبلو زلو زي نريو زلنا عبزي بوتازي إيرانويان بعلم بنايتهم انجينيرينج عقمي بناتهم فتراوى عقمي بناتهم مبزحتو نقر كاب جراوند كاب زيرو تبقيسو سسرهي sophisticated نزك كسرحو مخالم ترايد يكون سكوبي فابريكاتات نعوك سرح زخل بمقبار manufacturing عقمي بمعبال لعلو كل دما نزي كم زي مسألة صوار كسرح كاللغا صلاحيخا بتغكل تفليكا صلاحيخا أمريكا إسرائيل ندحرو قينهم فابريكا خا يخون تاسواركا أبتعت نسون كوات حواز خلو تدي جيركا يو ترقم يبلون أبقى على عقول سرح كي فابريكا كي ودأ خايا خبون قروا مخانو كتفلت لك سلازي كند من تاي رقات بزلو ومن قدي نصلاحيخا حدا بحدا كندوز أكل أسوار تدريبلكا ويون كندوز أكل أعمى جنزبن باجت تدريبلكا دا تقبر فتزلك كجيركا نفسها خطك على خلو تغل أبتز تحت معامق نمرت بزوج تسقطات إنفستيجيركا نتهجر نهلاويا كو حزخل أعمي كتفتر مخال لبونا مخانو دما إذا حلفه شدش تورحي هياو زخون مرعايايو أصوار سلزنا برام تراي كونون دحينو تايدا إتا أصوارهم أمريكا كترخبوا أبزي تخل إسرائيل كتركبوا أبزي تخل بوتا سلزقامتو زدبدبون تدبدبو زجفجفون تجفجفو فريمز قالوا من لومي دونالد ترامب بقطبا كفتني بقلز بلزلو نزا صوارزي كبص حصل زي كلي حدا بي كم دلي فلتني قال دما كبص حصل زي كلي تكويسو كأنه وصل زي كالي تجرمي ابت مودا تاني سلاسان شات معلت تطو كبلو خلو حدا كابت تطو زبلهم تايب نيرو امريكا نصر علامات سينا انتي تحرم كم زلا التارجت سوديهم يوم بتسلياناتهم زاكب حبريتا حريم مو إيران كن عامز الداخل يرايوان زمالته مالتيو exactly وتدرى عام أبي كم زلك رهبو سلا زي قالوا بومباتاتنا نخسر زلا نمبر إيران تطونا بلا ميلنا بقمت على ساتم أبرت عمي هرمنا له سلازي let's stop this كلام من قد نفتن من البعض حدث اللي وحبريتا من قد ترخمنا في اللتني تبايلي سلازي كاب إيران زني وتدرى عامنا إيران زبكينات زي كم قليل تطو تيلو تزبلت أسوار كاب إيران كم تسمحان فلوتي جن إيران أسوار كتقبل تخين كلمة you have to have the same logistical capacity أسوارتي تفرلاي كم تي موديلنا يكونات إيران زغط الوزلو تي دايم زبلو asymmetric warfare زبلو نسألايقا ببزلو عقمده يكوني كابو فليز بلا عقمي وحد كوينة جن نسو كرخباب زيك البوتا كتاقوم تدخل تارخين كاغا زيارة تدمع اللدبل سلذي لتساتهم زغط الو من قدم خطان بزهات هقرات كتابا بالو زخلها مخانم فلوتي بزخونه إيرانويان هجون انتخونه زأكل عقم لنا نسأل إنا كنمكت زصقمنا يكونن يمزولو زلو مفزحتو دما بزوان زي إيران كتمكت يتخلنيا إيران صقمان لوازبل بروباغندا مخانو فلوتي إيران كمكتو زغولون كمكتو دا يكون حجي نتكوينات ديكتايت كقبرو زغولو مخانم نتكوينات زيادة كالعلوان كتحتوان كبرتعوان كفكسوان زغولو إيرانويان مخانم كل سفليت اللو لو كديس كتكوس كالو كما يجي رب العلي ويبقى يخفتولو كابي تكوس so everything نتي أسوار مسرح نتا أسوار فابريكا مكبار ترايدي كوني كمي جيركا تحبو كمي جيركا نايت ألايخا عمي أمبيبكا نسخة روح دا عمخا زبالة أسرح كسرح تخل ما يبحكي ليكنا تاب انجينيرينج ترايدي كوني وتهدراو استراتيجي سلايو حبريتا كل نجر كومباين جيركا استقبري كابتي أسوار حيزوم مزلو اتدفعات حيزوم مزلو زيادة أدمعنت كم زلو مفلات يدلي
ምክንያቱ ኣፅዋር ንበይኑ እንተዝኾነ ኣሜሪካ መፍትሒ ዕለባ ይምስኣኑ ኣፅዋር ሓያል ግን ኣሜሪካ ክትረኽቦ ዘይትኽእል ከውርድዎ ምኻሎም ክልተ ኣገደስቲ ወሰንቲ ዕላማታት ኮይኖም ኣብዚ ንሪኦ ዘለና እዩ ዝኾነ ኣሜሪካ በዚ ጉዳይ እዚ እውን ኣይደቀሰትን ኣላ so they will for sure ፈተነታት ናቶም ክቕፅል እዩ እዚ ኣጋጢሞም ዘሎ ክሳብ ሕጂ ብኡ ጥራይ ኣጊቦም ብኡ ወዲኦም ኣለዉ ክንብል ኣይንኽእልን Fox News this morning that the midterms have, quote, nothing to do with his thinking on the war. Trump said he has no time schedule and is not in a hurry. Retired four-star General Jack Keane joins me now. General, we don't seem to be getting any closer to a deal, and the Iranians are clearly successful. ዶናልድ ትራምፕ እንታይ ዝብል ዘሎ ሚድተርምስ ቀሪብሎ ይበሃል ኣሎ በዓል ፈለጣ ንግዲ ሰኒኒ ሓሳቢ ቦጋቢል እዩ ብጣዕሚ ዘገድሶ ምክንያቱ ዴሞክራት ዝተመፅኦም ከመይ ገይሮም ከፀልልዎ ምዃኖም ፅቡቅ ገይረ ዝፍልጥ ኣይግድሰንን እዩ ኣነ ግን እቲ ኩናት ዝኣክል ግዜ ኣለኒ ዝደለኽዎ ክገብር ክእል ዝብል ፕሮፓጋንዳ እዩ ዝገብር ግን ፒፕል ኣክቹዋሊ ነው ሂ ኬርስ ከም ዝግደስ ከም ዘገድሶ ከምኡ ኢሎም ክቆሽሽዎ እዮም ዝፍትንቶም እዚኦም ከዓ ያ ዶናልድ ትራምፕ is doing really ብጣዕሚ ፅቡቅ እዩ ዘሎ ፅቡቅ ደገፉን ኣለዎ ገለ ናበሉ ከዓ ኣብዚ ፅቡቅ ገይሮም ይነፍሕዎ ማለት playing for time. What should be our next move? Well, I think where we truly are is the diplomatic phase of this is it just really hasn't met our objectives. And we went to the ceasefire, if you recall, on April the 7th, and that really began negotiations, and it started over the Straits of Hormuz because the Iranians indicated to us that they were willing to make a deal over the Straits, and we actually signed one, as you know, a couple of months later on June the 17th. And several days after that, the Iranians blew that deal up, literally, by attacking. So where we find ourselves is we're no closer to a deal than we were at the very beginning, back in the first week in April. ከም ትሪእዎ ዘለኹም ዝባሻይ እዚ ኩሉ ግዜ ነገራት ወይ ኣቢሉ ግን ጥልጥልጥልጥል ኣቢሉ እዩ ዝዛረብ ከም ሓደ ዓብዪ ወታደራዊ መኮነንን ኮመንቴተር ናይዚ ኩናትን ወረ ኩናትን ስለዝኾነ ፎክስ ከም ሓደ ዓብ ክኢላ ገይሮም እዮም ዝዛረብዎ ኦፍኮርስ ዓብ ተመክሮ ዝነበሮ ጀነራል እውን እዩ እንተሪኢኻዮ ግን ኩላታ ኣሜሪካ ዝገበረተ ናብ ኢራን ኣፀጊዑ እዩ ዝዛረብ ስለዚ ኣብዚ ሕጂ ዘለናዮ ደረጃ በፂሕና ዘለና ኢራን ሰላም ስለዝዓብየት ኢራን ምርድዳእ ስለዝዓብየት ኢራን ትዕግስቲ ምግባር ስለዝዓብየት ነቲ ኩሉ ተሰማምዓናዮ ኤምኦዩ ይኹን ቅድሚኡን ድሕሪኡን ብምሉእ ኢራን ስለዘፍረሰቶ ኢና ኣብዚ ዘለና እዩ ዝብል ክኸውን ከም ዘይክእል ንፈልጥ ኢና ኢራናውያን ዳርጋ ኣብ መብዛሕትኡ ግዜ ኣሜሪካን ዝገበረቶ እዮም መልሲ ዝህቡ ውጋ ይጅምሩ ነገር ኣይጅምሩ ፀገም ኣይፈጥሩ ዘረቦም እርኑብ ኣካይዶም እውን እርኑብ ምዃኑ ዓለም ምሉእ ርይዎም ኣሎ ዶናልድ ትራምፕን ኣሜሪካን ዝብልዎ መወዳእታ ዘይብሉ ኣደብ ዘይብሉ ደብ ዘይብሉ ዝገብሮ ድማ ከምኡ መልሓሱን ተግባራቱን ዶብ ዘይብሉ ምዃኑ ንዶናልድ ትራምፕ ዘይፈልጥ የለን ኣብዚ እዋን እዚ ስለዚ ዶናልድ ትራምፕ ስነ ስርዓተኛ ኮይኑ ሕጊ ዝኽተል ኮይኑ ብስርዓት ዝኸይድ ኮይኑ የኣይሲ ኢራን እያ ትቕስቅሶ ዘላ ኢራን እያ ናብቲ ኩናት ትደፍኦ ዘላ ኢሉ እዩ ዝዛረብ ነዚ ዝኣምን ሰብካ ምህላው ዘገርም እዩ ምክንያቱ እቲ ኩነታት ኩሉ ንሪኦ ኣለና ምናልባት ኣብ ኢራን ጥራይ እንተዝኸውን ነይሩ ንኢራን ክትሓምያ ትኽእል ኢኻ ኣሜሪካ ግን ኣብ ዩክሬን ዝገብርዎ ዘሎ ይኹን ብመንገዲ እስራኤል ገይሮም ኣብ ሊባኖስ ዝገብርዎ ዘሎ ብጋዛ ዝገብርዎ ዘሎ ኣብ ሱርያ ዝገብርዎ ዘሎ ኣብ ኩሉ ዓለማት ዝግበር ዘሎ እንተሪኢኻዮ ሕጊ ኣልቦነት ወይ እውን ብሕጊ ዘይቅየድ ኣንጻር ሕጊ ጥራይ ዘይኮነስ ቤት ፍርድታት ባዕሎም ዘቐምዎም በዓል ኣይሲሲ መዓልታዊ ንዑ ንምድምሳስ ኣሜሪካ ትኸዶ ዘላ መንገዲ ክትርኢ ከለኻ መን እዩ እቲ ሕግን ስርዓትን ዘይክተል ዘሎ ንኽትፈልጥ ክሳዕ ክንዱ ከቢድ እውን ኣይመስልኒ ግን ናይዛ ኣሜሪካውያን ጥበብ እንድሕር ተረዲኣትኩም ንነገራት ንፃዕዳ ፀሊም ኢሎም ክዛረቡ ድሕር ዘይብሉ ሸያባት ባድላ ዘለዎም ምሁራት ዝመስሉ ለባማት ዝመስሉ ሰባት ንፃዕዳ ፀሊም ኢሎም ዝምግቱ ይትርኢ ኢኻ ብዙሕ ግዜ እቲ ዕላማ ድማ ንሰብ ብኪላታት ዝመስሉ ጌርካ ቤላ ጌርካ ከተሽክዖ ከም ትኽእል ኣሜሪካ ብሚድያ ፅቡቅ ገይሮም ተማሂሮም እዮም ፅቡቅ ገይሮም ተማሂሮም እዮም ኣዞ ማስተርስ ናይዚ ኮይኖም እዮም ስለዚ they know what they are doing ጌጋዩ ትክክለኛ ሓበሬታ ይኮነ ገለ ንብል ኣለና ግን they know ብዙሕ ሰብ ነዚ ንሱ ዝብሎ ዘሎ ምልክት ሕቶ ገይሩ ዳብል ቼክ ክገብሮ ከም ዘይክእል ኣብ ቴሌቭዥን ስለተባሃለ ኣብነት ናይ ፎክስ ሚድያ ጥራይ ዝከታተል ሰብ እንተሎ ኣብኡ ዝመፀ ኩሉ ሓቂ ኮይኑ ዝስማዕ ብዙሕ እዩ ኩሉ ሰብ ነናቱ ፀገም ኣለኹም እቲ ክሪቲካል ቲንኪንግ ሓደክ ነናቱ ዋላ ነዚ ናተይ ቻነል ንብሎ ዘለና ኩሉ ግዜ እንታይ እየ ዝብል ናትኩም መደምደምታ ኢኹም ክትበፅሑ ዘለኩም ንሕና ነዚ ንበኩም ዘለና ሓበሬታ እዩ ንስኻትኩም ግን ኣብ ናትኩም መደምደምታ ክትበፅሑ ክትክእሉ ኣለኩም ምክንያቱ ዝኾነ ሰብ
that's why من ሓደ ግዜ ካብ ብዙሕ ሶርስስ ንምፃብ ዚ ምክንያቱ ናይ ሓደ ሳይድ እንድሕር ወሲድካ ብዙሕ ግዜ ተመሳሳሊ ክብሉካ ክእሉ እዮም ኣብዚ ዜና ንሪኦ ዘለና በሙሉ ናይ መን እቲ ዜና ናይ ኢራን ይመስልኩም በሙሉ እኮ ናይ ኣሜሪካ እዩ ናይ ኣሜሪካ ናይ ኤውሮጳን እቲ ዝበፅሐ ምክንያቱ ንሳቶም እዮም ዝያዳ ነቲ ኩነታት ካቨር ዝገብርዎ ሕጂ ንሳቶም ዝብልዎ ከመይ ጌርና ንመቃቅሎ ኣለና እቲ ሓደ ዶናልድ ትራምፕ ይዕወት ኣሎ ዝብል እዩ እቲ ካልእ ክፋል ናይ ኣሜሪካ ሚድያ ድማ ኖ ይዕወት የለን ማለት ክኸውን ዘይክልሲ ከምዚ ከምኩውንነት ጌርናስ ክንዛረብ የብልናን ዝብሉካ ትሰምዕ ኣለኹ ስለዚ በዓላቶም ኣሜሪካውያን ኣብ ናሕትሕዶም ዝገብርዎ ዘለዎ ዲቤት ኢና ንርኢ ዘለና እቶም ዝበዝሑ ኣብቲ ፖለቲካ ናይ ዶናልድ ትራምፕ ዘየለዎ ወይ እውን ኣብቲ መንግስቲ ዘይሰርሑ ዘለዉ ድማ ኣሜሪካ ትዕወት ኣላ ንዝብል ምልክት ንዝብል ስነ መግወት ኣይቅበልዎን እዮም በናይ መለክዕያ ኣሜሪካ ትዕወት እዮም ዝብሉ ስለዚ ኣብዚ እውን ሓደ ካልእ ካብቶም ኤሊት ዝበላ ቪድዮ ክርእየኩም Operation Boomerang, the forever negotiation. These are some of the ways the international media is describing the state of America's volatile conflict with Iran, which seems to lurch between sudden eruptions of fighting and fragile pauses for diplomacy. My next guest has just returned from 10 days inside Iran with a striking account of how that country is responding to the war. Abdi Latif Dahir is a... Sometimes Donald Trump ሓደ ካብቲ ኣብቲ ከባቢ ዘለዋ ጎደባ ሃገራት ፈፂሞም ኣብ ዶናልድ ትራምፕ እምነት ክህልወን ዘይክእል ዘሎ ሓደ ነገር ምስ ጀመረ ክቅፅል ዘይምዃኑ እዩ ዝኾነ ፕሮጀክት ጀሚሩ ክሳብ መወዳእታ ይቅፅል እዩ ንእሽተይ ዓቐበት ምስ ኣጋጠመቶ መንገዲ ዝቕይር ምዃኑ እዩ ስለዚ ንሓዋሩ ይዘራረብ ኦፕሬሽን ቡመራንግ ዳርጋ መብዛሕትኡ ናይ ዶናልድ ትራምፕ ኣካይዳ ንፁር ከም ዘይኮነን ዘይውዳእ ድራማታት ዘለዎ ኩናት ሕዚ ይቅፅል ከም ዘለዎን ኢራናውያን ድማ ነዚ ነገር እዚ ብቀረባ ይከታተልዎ ከም ዘለውን ንዕዑ ዝምጥን ስትራቴጂ ይጥቀሙ ከም ዘለውን እዩ ምክንያቱ ዶናልድ ትራምፕ ኣትኪሉ ነቂሱ ቃለስ ዝኽእል ከም ዘይኮነ ፈሊጦም ኣለዉ ስለዚ ንሳቶም ብግምጣሉ ነተን ዝሓዝዋ ኣትኪሎም ድሕሪ ከይዶም ንዶናልድ ትራምፕ ክቅይርዎ ከም ዝኽእሉ እዩ ዝርድኦም ዘሎ ሓደ ካብ ውሽጢ ኢራን ድመፀ ጋዜጠኛ ኢንተርቪው ይገብራላ ኣብቲ ቀብሪ ናይ ናይቲ ዓሊ ኻመነ ኣብ ዝሞተሉ ኣያቶላ ሃይለ ኻመነ ኣብ ዝሞተሉ ከም ጋዜጠኛ ትሂድ ዝነበረ እዩ ነዚ ብዛዕባ እዚ ክዛረብ to report on last month's funeral of Ayatollah Khamenei, the country's former supreme leader who was killed back in February. Abdi joins me from Beirut. Welcome, Abdi. Let me ask you, you were at a Shia funeral, and in general, the Shia are very big on martyrdom. Did Ayatollah Khamenei's funeral have the air of a kind of search for revenge for a martyr's death? Yes, thanks for having me, Fareed. Yeah, for sure. There were so many people, millions who came from across the country who essentially were calling for revenge. They basically were talking about this revered leader, who was central to Iran for almost 40 years, and essentially were calling, their leadership to basically not compromise, not negotiate, essentially to continue this war until his killing, was avenged. And that's definitely a central message that we heard from so many. እጅቲ ናይ ኣሜሪካ ሓደ ግዜ ቆረብካ ንክተኣምኖም ዘሸግረካ እንታይ ኣሎ መሲልኩም ሓደ ብዛዕባ እንታይ ይዛረብ ዘሎ ብዛዕባ እቲ ቀብሪ ናይቲ መራሒ ሃይማኖትን መራሒ ሃገርን ዝነበረ ኣያቶላ ዓሊ ኻመነ ኣብቲ ቀብርናቱ ኣዝዩ ብዙሕ ከም ዝተሳተፈን ብመንፅር ድማ እቲ ናይ ሕነ ክንፈዲና ዝብል ብፍላይ ኣብቲ ናይ ተኸተልቲ እምነት ምስልምና ሸዓ ዝኾኑ እዚ መስዋእቲ ዝበሃል ወይ እውን እዚ ምንቲ ዓብ ዕላማ ምዋትን መስዋእትነት ምኽፋልን ከም ዓብይ ነገር እዩ ዝረአ ስለዚ ነቲ መራሒ ሃይማኖቶምን መራሒ ሃገሮምን ዝቐተለሎም ድማ ሕነ ክፈድዩ እዮም ዝብሉ ድምፅታት ተሰሚዖም እዮም ይብሉ እቲ ዘሕዝን ክፋል ናይ ኣሜሪካ መራሕናቶም ቀቲልካሎም ሕነ ክንፈድንና ምስ በሉኻ ተጉረምግሪ ምዃንካ እዩ ቀቲልካዮም ከያኽለካ እዚ ሕነ ክንፈዲና ኢሉ ብኣፉን ዝተዛረበ ክትከስስ በናይ ሞራል እዩ ዝኸውን ንስኻ እቲ ዝዓበየ ገበን ፈፂምካ ኣለኻ እቲ ሓደ መራሒኡ ተቐቲሉሉ ዘሎ ግን ብኣፉ ሕነ ክፈድየ ክብል ንቡር እዩ ኦኬ ምሕረት ክገብር ዝኽእል ሰብ ክህሉ ክእል ግን ሕና ክንፈዲና ዝብል ሰብካ ኣሎ ሕጂ ከመይ ገይሮም እዮም ሕና ክንፈዲና ዝብሉ ኢሎም ከዓ ይምግቱ ማለት እዩ ሰብ ዘይኮንካ ቀሲልካሎም ዘለካ እንታይ ድዮም እቲ ድፍረት ናይ ኣሜሪካን ፖለቲካል ኤሊት ህዝቢ ኣሜሪካ ሚድያ ናይ ኣሜሪካ ናይ ብሓቂ ደሰንብድ እዩ ግን ኣይ ቲንክ ናይ መወዳእታ ትዕቢትና ዓብየ ምስ ከደ ብሕማቕ ኣወዳድቃ ከም ዝወድቕ ትሪእዮ ኒኻ ሶ
this is also እንታይ እቲ ንሪኦ ዘለና በዓላቶም እውን ዝብልዎ ዘለዉ እቲ ህዝቢ they know their enemy እቲ ፀላእዮም ፈሊጦም ኣለው ስቑኢልካ ድማ ምፅባይ ብዙሕ ውፅኢት የብሉን ሓያል ክትከውን ከም ዘለካ ይርድኦም ኣሎ essentially to continue this war until his killing was avenged. And that's definitely a central message that we heard from so many people that we interviewed in the streets of Tehran, but also in Mashhad, the city where Khamenei was born and where he was eventually buried. But yet, we know that this is a regime that massacred tens of thousands of people, perhaps in a weekend, that is unpopular by many accounts. And you write about this. So what can you tell us about, dissent in Iran? Are there sort of two Irans, an Iran that came out for this funeral and an Iran that is still deeply critical of the government? And can you get a sense of the relative weights of these two Irans? Absolutely, yeah. We definitely did witness two Irans that were coexisting side by side. Yeah, there was definitely the government that was out here, projecting defiance and endurance and a lot of strength. But on the flip side of it, yes, there were also. ጅንታ ይብላሉ መሲልኩም ኣብዚ ክልተ ኢራን ከም ዘለዋ እዮም ተዛረቡ እንታይ ዝብሉ ሓደ ነቲ ምስቲ መንግስቲ ደው ኢሎም ነቲ ሓዘን ዝወዓሉ ህዝቢ ነቲ ኩነታት ድማ ኣብ ጎኒ መንግስቶምን ሃገሮምን ደው ኢሎም ዘለዉ ካልኦት ድማ እቲ መንግስቲ ክግምጠለሎም ክወጥቀሎም ዝደልዩ ዘለዉ ሓይልታት ድማ ከም ዘለዉ ርኢና ይብሉ ኣለዉ ሕጂ ክልተ ኢራን ምህላው እንታይ ዘገርም ኣሎ ክልተ ኣሜሪካ ዶ የለን ኣብ ዝኾነ ነጥቢ ክትባልዑ ኣብ ጎረሮሓት ሕደው ኢልኩም ዘለኹም ክልተ ኣሜሪካ ዶ ንርኢ ኣለና ሪፓብሊካን ኣሜሪካን ዲሞክራት ኣሜሪካ ኣሜሪካ ንባዕሉ ኣበይ ዝሰመረን ሓደ ኮይኑ ዝኸይድ ሃገር ስለ ዝኾነ እዩ ብዛዕባ ካልኦት ክጀሃሩ ዝፍትኑ ኮይኑ ተሪፉ ግን እዚ ንሪኦ ዘለና ኩነታት ሓደ ነገር ጥራይ ዘብርሃልካ ኢራናውያን ካብ ትፅቢት ናይ ኣሜሪካዊ ኢሊት ናይ እስራኤል ኢሊት ብምሉእ ካብ ትፅቢት ናቶም ወፃኢ ረጂም ቼንጅ ክገብሩ ብዘይምኽኣሎም እዩ ኣንጻር መንግስቶም ደው ክብሉ ምኽኣሎም ዘይምኽኣሎም ተንስኦም ዕግርግር ክገብሩ ዘይምኽኣሎም እስራኤል ትዝክሩ ተኮይንኩም ኣብቲ 39 መዓልታት ናይ ኩናት ቀንዲ ተሃርቦ ዝነበረት ናይ ፖሊስ ስቴሽን እዩ ሕክምና ናይ ፖሊስ ስቴሽን ቤት ትምህርታት መብዛሕትኡ ድማ ህዝቢ እቲ ሃገር ከም ሃገር ከይተቐውምን እቲ ህዝቢ ድማ ከም ህዝቢ እቲ ሃገር ከይቅፅል ፖሊስ እንድሕር ኣፍሪስካ ኣብ ሓደ ዓዲ እንታይ ክትገብር ሕጊ ኣልቦነት ኢኻ ትነግስ ዘላ ሕጊ ኣልቦነት ድማ ናብ ምብትታን እዩ ዝወስደካ ናብ ሓትሕትካ ምብላዕ እዩ ዝወስደካ ስለዚ እቲ ዕላማ እንታይ ከም ዝነበረ ረጂም ቸንጅ ዘይኮነ ረጂም ኮላፕስ እቲ ሃገር ኮላፕስ ገይራ ካብ ጥቕሚ ወፃኢ ንክትከውን እዩ ነይሩ እቲ መደብ ኣጋጣሚ ዘይኮነ ብልሓት ናይ ኢራናውያን ልቦና ናይ ኢራናውያን መኸተና ኢራናውያን ነዚ ኩነታት እዚ ሓቂ ክገብሮ ይከኣል ስለዚ ኩሉ እቲ ተመዲብሎም ዝነበረ ሙሉእ ብሙሉእ እዮም ኣፍሽሎሞ ኢራናውያን ተዓዊትና ኢና ክብሉ ከለዉ ዓብ ዓወት እዮም ተዓዊቶም ዘለዉ ኣሜሪካ ስለ ዝሰዓሩ ጥራይ ዘይኮነ ወይ ንእስራኤል ስለ ዝሰዓሩ ዘይኮነ እቲ ኣብ ልዕሊኦም ተመዲቡ ዝነበረ ፈተና ከበርዕንዎ ምኽኣሎም ሓደ ዓብ ዓወት እዩ ግን ሚእቲ ከዓ ዝተወደአ ጉዳይ ከም ዘይኮነ ምርዳእ የድሊ ስለዚ ኣብዚ ሕጂ ኢራናውያን ብኸመይ ክቕፅሉ እዮም what is their next move እንታይ ክኸውን ከመይ ክኸውን ብዙሕ ሕቶታት ዘልዕል ነገራት ኣለዎ ግን ኢራናውያን ንዘርከብዎ ካርሙ ከም ዝኽእሉ እዮም ዝነግሩ by the United States the economic sanctions are they more likely to concede, go from 3% to 1%? They still get a fee, they still make a lot of money, but it's lower than what they were initially demanding. Or they're more likely to stick to 3% and escalate into kinetic action, strike the US in order to break the blockade. I think the problems between Iran and the United States go far beyond the Strait of Hormuz. The issue is that the Israeli regime is committing genocide in Gaza. It's occupying southern Lebanon. As we speak, it's bombing Lebanon as we speak. Lebanon is killing people every day, women and children. And for Iran, these have to come to an end. In other words, without these happening, there will be no agreement with the United States. The Strait of Hormuz will not be open. So as long as the genocide, you see, Mario, the difference between Iran and Western governments is that they think, these elites think that since they have no real principles and they have no real values, then no one has values and principles, and obviously. እንታይ ዝብል ዘሎ ፕሮፌሰር መሐመድ ሙራንዲ እጂ እንታይ ዝበሃል ዘሎ ከመይ ክኸውን እቲ ኩነታት ኣብ መንጎ ክልቲአን ሃገራት ዝኸይድ ዘሎ ጉዳይ ሲ ናበይ ክፀሪ ይኽእል ኢሉ እዩ ዝሓቶ ዘሎ መን ክፃወር ይኽእል መን ክቕፅል ይኽእል መን ክፅመም ይኽእል እንታይ ክግበር ይኽእል እንታይ ዝብል ሓደ ካብቲ ኣገዳሲ ነጥቢ ዘልዕሎ እስራኤል ራይት ናው ኣብዚ ሕጂ ኣብ ጋዛ መዓት ግፍዒ ትፍፅም ኣላ ኣብ ሊባኖስ ነዛ እናተዛረብና ከለና ይብል ድብዳብ ተካሂድ ኣላ ኣብ ካልእ ኣብ ሱርያ ዝገበረቶ ድብዳብ ኣብ ካልእ ኩሉ
ሕጊ ኣልቦነት ትኽተሉ ዘላ ከም ቀደም እዩ ዝቕፅል ዘሎ ምዕራባውያን ሃገራት መትከል ዘይብሎም ሰብኣዊ መሰላት ንፋሽን ወይ ከዓ ንኣጀንዳ ዝጥቀምሉ እምበር ብመትከል ዝኽተልዎ ከም ዘይኮነ ህያው ኣብነት ኮይኖም የርእዩና ኣለዉ ኢራን ብግምጣሉ ነቲ ሰብኣዊ መሰል ክበሃል ከሎ ወይ ነቲ ሞትን ህልቂትን ደው ከብል ኣሎ ዝብል ዘረባ ብዝኾነ ይኹን ዋጋ ክትቅፅሎ ትደልያ መትከል ዘለዎ መርሕነትን መትከል ዘለዎ መራሕትን ስለ ዝኾኑ እዚ ጉዳይ እዚ ኢራናውያን ዝብልዎ ዘለዉ ንሕጂ እውን እንተኾነ ሕርሙዝ ክፍታሕ ባቤል መንደብ ክኽፈት ገለ መለ ኩሉ እንድሕር ኮይኑ እቲ ኣብ ቃዛ ዝግበር ዘሎ ውጠጦ ክኽእል ኣሎ ኣብ ኢራን ዝግበር ዘሎ ጥራይ ደይኮነ እዮም ዝብሉ ዘለዉ እዚ ከዓ ከምቲ ንሪኦ ዘለና መብዛሕትኡ ግዜ ኣሜሪካ ካብቲ ናይ ሞራል ቦታ ርሒቓ ስለ ዘላ ስክርዳኣ ዝኽእል ኣይኮነ እናበለ ይዛረብ just isn't showing any signs of capitulating at this point. I also wonder about the enforcement, even if there really was the effort from the White House to go after China or third parties for buying Iranian oil. When it comes to China, to your point, that it's not someone Trump has wanted to take on head on. And I just wonder, first of all, if there is a mechanism to sufficiently enforce that, if the U.S. has the capacity for it, and if there is the will for that from the White House, especially given Xi's upcoming visit. Well, you hit on it, Christine. I mean, Trump. እንታይ እዮም ዝብሉ ዘለዉ እቲ ዝያዳ ኣብቲ እገዳ ክዛረቡ ከለዉ again seriously ብዛዕባ ንኢራን ብእገዳ ካሕሲዋ እንድሕር ኮይኖም ሓደ መንገዲ እዮም ክኸዱ ዘለዉ ንቻይና ምግጣም ጥራይ ከድልዮም ምክንያቱ ተሳሚታዊት ነዳዲ ናይ ኢራን ኣብ ቻይና እዩ ዝሽየጥ ስለዚ ዝበዝሐ ንግዲ ናይ ቻይና ስኢልካ ንኢራን ብእገዳ ክንሃርማ ኢና ገለ ኢልካ ብፈቐራ ደይኮነ እገዳ ናብ ኢራን ክትብል ከለካ ብዛዕባ ቻይና ክትዛረብ ዘለካ ኢላ ንቻይና ክትገጥማን ንቻይና ጠጠው ከተብላን ስጉምቲ ክትወዘላን ትኽእል ኣሜሪካ ክጅምር ትኽእል ትኸውን ክትቅፅሎም ክስዕሮን ከትኽእል ዲያ ዓቕምን ለዋዲ እዮም ዝብሉ Well, you hit on it, Christine. I mean, Trump wants the visit with Xi Jinping this fall to go very well. He likes to show off his relationships with leaders around the world, especially those that aren't, the most popular kids at the cafeteria. And so, story of my life, Wendy. Story of my life. Me too. So he wants it to go well. I don't really know how he's going to balance that. The other point is that Bessent, calls this the greatest coordinated economic, a program in the history of the world. And Trump said in that Truth Social post, come on, allies, let's go. Let's all do this together. But this is the same sort of sudden demands. I heard the Canadian official, Chrystia Freeland, say a few minutes ago that Trump doesn't want allies, he wants vassals. And that was an excellent point because, when the U.S. and Israel started bombing Iran back in February, it was like they were asking all the ሰንታይም ዝብሉ ዘለዉ እቲ ዘረባ እንተሰሚዕካዮ ንምንታይ ኣብቲ ናይ ዶናልድ ትራምፕን ምሕደራናቱን እምነት ከም ዘየለ በዚ ሓጥሪ ሕፅር ብዝበለ ትብሎ ዘላ እንተሰሚዕካ ዶናልድ ትራምፕ ሓደ ካብቶም ዴሞክራሲያውያን ሃገራት ተወለዶ ዝበሃሉ ነቶም ሓያላት መራሕቲ ፑቲን ቺ ናይ ሰሜን ኮርያ ንኹምታት እዩ ዝፈቱ ስለዚ ንቻይና ማዕረቲ ክፈትዎ ዝደልዮ ዘሎ ንፕሬዚደንት ቺ ፈትወ ዓርከይ እናበለ ዝዛረቦ ንዑ ክገጥሞ እዩ ክንብል ኣይንኽእል ኢና ምክንያቱ ካብ ናቡ ኸማንሲ ሕጂ ወርሒ ትሽዓተ ክራኸቡ ምዃኖም እዮም ስለዚ እንድሕሪ ኣብ ልዕሊ ቻይና ከቢድ ስጉምቲ ክወስድ ጀሚሩ ብትርክብ እውን ክቕፅል ዝኽእል ኣይኮነን ኣሜሪካ ድማ ካብ ቻይና ዝደልዮ ብዙሕ ነገር እዩ ዘለዎ ካልእ እቲ ዘለዎ ኩነታት እውን ክሪእዎ ከለዉ ዶናልድ ትራምፕ ዋላ ሕጂ ነቲ እገዳ ዝገብሮ ዘሎ ዝለዓለ ኮኦርዲኔሽን ከድልዮ እዩ ምስ ብዙሓት ሃገራት ብሓደ ክሰርሕ ኣለዎ ፎር ኤግዛምፕል ንካናዳ ትሪእዎ ዘለኹም ንካናዳ ንበይና ኣፀጊዑ ክጭፍጭፋ እዩ ዝውዕል ዘሎ ብታሪፍ ገይሩ ሕጂ ንካናዳ ዝተሓዊስክ ምሳና ኣብ ልዕሊ ኢራን እገዳ ግበር እዩ ዝብላ ሓንቲ ሚኒስተር ናይ ካናዳ ከም ዝበለቶ ኣሜሪካ መሻርክቲ ትደሊን እያ ዶናልድ ትራምፕ መሻርክቲ ይኮነ ዝደሊ ኢላ ታይዳ ኮራኹሪ እዩ ዝደሊ ቫዘልስ እዩ ዝደሊ ኤግዛክትሊ ሕጂ ተረዲእኩም that's exactly what they wanted ኣሜሪካ ኤሮጳ መሻርክታ ኮይና ኣይኮነትን ንኤሮጳ ዝብልዎ ኤሮጳ ናታ ተኸታሊት ናታ ግዝእቲ ከም ዝኾነቶም መራሕቲ ኣሜሪካ ዝበለቶ ዝለል እንተተባሂሎም ካበይ ንምንታይ ገለ ዝባል የለን ካበይና ክንዘለል ክንደይ ትርሕቀት ክንዘሎ ንኽእል ጥራይ ምባል ስለዚ ከምዛ ንሪኦ ዘለና እቲ ኩነታት ካብ መዓልቲ ናብ መዓልቲ ዶናልድ ትራምፕ ዝኸዶ ዘሎ ነቲ ማስክ ናይ ኣሜሪካ ከም ዝቕላዓን ዘይበሃልን ዘይድፈር ዝነበረ ቦታታት ከም ዝድፈርን ይገብሩ ኣለዉ ስለዚ እቲ ጉዳይ ኣብ መንጎ እዚኦም ሓይልታት ዘሎ ቻይና ድማ ነዚ ኩነታት ብቐረባ ትከታተሉ ዘላ I don't think they are going to ዶናልድ ትራምፕ መተንፈሲ ክረኽበሉ ዝኽእል ንኢራን ከውድቕ ብዓብ ደረጃ ክትሓበርዎ ዝኽእሉ ይመስለኒ ምክንያቱ እንድሕሪ ንኢራን ከውድቑ ተሓባቢሮም ፅባሕ ንጎ ኣብ ቀብሪ ናቶም የራኽበና ክኸውን ምክንያቱ ኢራን is a very important partner ንቻይና
ولا كوتم كالوتون مشاركتان تقولنا إيران نختودق إيران تشاينا تتحابر تجميرا that's a very difficult game كجرمكم إيران زبحال بزخون يكون من قد كودق زغلا يكون تشاينا يكون ولا قالون كودق زغلا مثلنا because these people are very sophisticated لذي نفسهم بخمية حنون زفلتيهم بهندبت مسيخ ما راحتهم كتير كسعرهم تدي كيل كاسي بزحج تقبروا زلخا كسعرهم ميلكا مجماتون نبعل نسو جو هنتي دن صباح يمزلو anyway this is going to be very very interesting to watch بصحات سبات ببزح من قديس تنتنون زاربولون زلوي من هالبعد مودتا حيلنا إيران كان بروفيسور بيب زفلتا يلا And they're very good. The fact is that 72% of Americans today say the number one goal in American foreign policy, the number one goal is lowering gas prices in American foreign policy. Think about that. This is what I mean by Iran's got is the dagger. They're moving on the right dagger here. I don't like it, by the way, but we got to diagnose the second big dagger. كالن تايب لالو إيرانويان نتكونتات بقربة يمزكات الوزلو نتكونتات أمريكا وشتاب بوليتيكا أمريكا حزب أمريكا تايدلو أب كمي كونتات الله يقاتل ولو يم استراتيجياتهم بما نوعو أبجمز تزلي حركة أبو 700 حزب أمريكا بحدش مصنعات استرعيه بلالو 700 نيوز أي بوليسنا أمريكا عندي قدامنا ناتو كون زقبو ندادي واغانا ندادن غازن نمقدال كون خلالو بزي قدس انتهي تقبر لهم قدامنا انت حزب أمريكا زلو واغانا ندادي خود لنا له اتو واغانا ندادي بعالم درجة سلدوسن جلوبال أسد سلزغوني بعالم درجة بوليتيكا مرققا أكساب زي قبركا أب أمريكا ترايك حسراي كنيو سلزي قدامنا تكوها بزقبا واغانا ندادي كتقدلونا لكم إيران كتايم زلو exact لهم واغانا ندادي نخل تكونتات نايتي public opinion كمرحيم زلو سلزي they already know where to hit and تزهر موزلو دما يسرعيو. And this gets to the offensiveness of the strategy. Why are they going on the offensive and attacking? It's not just militaries being military. So some people are going to say, oh, it's just militaries being military. No, this is part, I believe we're seeing a strategy here. The core extra element of a coercive strategy, and this is what in Bombing to Win, so we haven't really talked about the logics of Bombing to Win. So there's more than just like air operation. Bombing to Win is a coherent theory of coercion, how you coerce states. And it's not costs alone that matter. What matters are costs combined with belief there's no chance for victory. بحفشة أتي وجو ورا وجو كتجبر كلها بومباتات هرين كابز وحاول كي تروح بالدخل كونتات اللي يبلالو كن أتي تجبروا بومباي يكون وجو نابنت إيرانويان وجو خنجبرينا هجي كم كتينا قبل خلوا وجو سلا وجو يكونوا كجبروا يلون تيدا أتي وجو نتهم أب كبابي خازلو بفتسو عرفت خرج بخمسة كيلو سلام خرج بخمسة كيلو مفتك خرج بخمسة كيلو كابز زلوا عزقتك وتسو كمزة كيلو كمزة أمن خد جبروا مالك ስለዚ ኢራን ውግእ ክገብር ወይ ከምዚ ክገብር ክትብል ከላ ውግእ ምግባራም ዘይኮነ እተን ኣብ ከባቢኣ ዘለዋ ኸልጅ ሂወተን ንሓዋሩ ከም ዝፀየቀ ወረቐተንን ፀጥተንን ንሓዋሩ ከም ዝፀየቀ ኮይኑ ስለ ዝስማዕን ዘሎ ንፀላይ ከይሃረምካዮ ወይ እውን ብንእሽተይ ምህራም ጥራይ በቲ ንስኻ እንቂትካዮ ዘለካ መደብ ተስፋ ከም ዝቆርፅ ክትገብሮ ትኽእል ኢኻ ይብል ኣሎ። ስለዚ ኢራናውያን ደይ ነው ነቲ ኩናት ከነፅፋይና ክብሉ ከለዉ ብምህራሞምን ዘይምህራሞም ጥራይ ኣይኮነስ እቲ መንፈስ ንሶም ዝፈጥርዎ ዘለዉ ነተን ሃገራት ኸልጅ كل كنا تقطبانن مصايرن املك تحت سل زخون نعاتاتهم زياده عوت يفطرلهم يبلالو كبيت زخونه كناتات كبيت زخونه كينات كبيت زخونه اغرغرن رقعتن نانرزلنا ننا دما زكالنا نباهم بلالنا لايك مغبار يترسو دغفو صاحب حجز بصحكم ثانك يو ابزو صل دما يرغبنا يغنيلنا